ዝሓለፈ ሰንበት ቀዳማይ ክፋል ዕላል ምስ ጋዜጠኛን ስነጥበባውን ኣንገሶም ይስሃቅ ኣካይድካ ኔርካ ዮናስ። ብርግጽ። ንሎሚ እውን ካልኣይ ክፋል ትሕዝቶ ንኽቕጽል ተቋጺርኩም ኔርኩም። እወ፣ ድሮ መጺኡ ኣሎ ኣንገሶም ይስሃቅ። ዝተፈልየ ኩርናዕ ኢኹም ዳህሲስኩም ዘለኹም ሎማዓንቲ። ካልእ ትሕዝቶ እውን ይህልወኩም እዩ። ብሓባር ክንከታተለኩም ኢና። ሰናይ ምክትታል። ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ሕጂ ናብ ካልኣይ ክፋል ዕላል ምስ ስነ ጥበበኛን ጋዜጠኛን ገዲም ተጋዳላይ ኣንገሶም ይስሃቅ ኢና ከነካይድ። ዳግማይ ናብ ስቱድዮና ብምምጻእካ ብስም ተኸታተልቲ ነመስግን። የቐንየለይ። ኣነ እውን ደጊመ የመስግነካ ዮናስ ኣብርሃም፣ ነዚ ዕድል እዚ ዘዳለኻልና ካልኣይ ግዜ ምስ ተኸታተልቲ ሰንበት ምስ ድምፂ ሓፋሽ ክራኸብ ዝሃብካኒ ዕድል ደጊመ ኣነ እውን እመስግን። ኣብ ገዛ ኾንካ ተኸታቲልካዮ ክትከውን ተስፋ ገብር። ከመይ ረኺብካዮ ንስኻ? ግብረ መልስኸ ብተኸታተልቲ? ናተይ ስምዒት ዳርጋ መብዛሕትኡ ግዜ እንታይ ኮይነ ከምዚ እንታይ ዝበሃል፣ ከምዚ መስቆርቆሪ ናፍቖት ዝበሃል ኣሎ፣ ኖስታልጂያ እብልዎ እዞም ፈረንጂ። ክሰምዖ ከለኹ ነቲ ናይ ቀደም ዝኽርታት ኣብ መስቆርቆሪ ናፍቖት ኣትየ። እቲኦም ምሳይ ዝሰርሑ ነበርኩም ኩልኹም ብጾተይ፣ እቲ ሃዋሁ ለይቲ ሙሉእ ለይቲ ፓኒኖ ኣምጺና ኣብ ኦፊስ ንሓድሮ ዝነበርና ተዘክሮታት ብምሉኡ ተዘኪርኒ። እቲ ሙድ ሕጂ ኣብ መስቆርቆሪ ናፍቖት ስለ ዝኣተኹ፣ እቲ ገሊኡሲ ከይሰማዕኩዎ እዩ፣ ዳርጋ እናሰማዕኩስ ከይሰማዕኩዎ ሓሊፉኒ። እታ ካልኣይቲ ዝሓተትካያ እንታይ ግብረ መልሲ ረኺብካ ዝበልካዮ፣ ሽዑ ውጽእ ኢለ ካብ ታክሲ ተሰቒለ ዝገርመካ። ካብታ ታክሲ ተጀሚሩ እቲ ዘረባ። ብዙሕ ሰብ ኣለኻ ዲኻ ድብል ተደጋጋሚ ሕቶታት፣ እወ ኣለኹ። ከምዚ ነይሩ ድዩ ድብል ሰብ ገለ ኮታ ኣብ ዝሓለፍክዋ መገዲሲ ኩሉ ሰብ ብዛዕባ እታ ብፍላይ ናይ ንእስነት ከደት ታሽሙ ገይሮም። ሓደ ሰብ ሕጂ ሓንቲ ፍልይቲ ነገር ኣዘኻኺርኒ። ክልተ ሰለስተ ሰባት እዮም ከማን ኣዘኻኺሮምኒ። ሓንቲ ካብተን ኣብ ንእስነት ከደት ብቐዳይ ደይጠቐስናያ ዝሰራሕናያ ፍልይቲ ነገር እንታይ ነይራ? ብዛዕባ ካሕሳይ ብላታ ባህልቢ፣ ወዲ ልቢ ዝበሃል። እዚ ካሕሳይ ብላታ ባህልቢ፣ ወዲ ልቢ ተጻዋታይ ኩዕሶ እዩ። ደሓር ከኣ ኣሰልጣኒ ጋንታ ኣዱሊስ ትበሃል፣ ኣብ ግዜ ፈደረሽን እየ ድብለካ ዘለኹ ዝነበረ እዩ። ግዜ ጥልያን ጀሚሩ መወዳእታ ናይ ግዜ 40ታት፣ ኣውራ ከኣ ኣብ 50ታት ዝነበረ ሰብ እዩ። እዚኣ ጋንታ ኣዱሊስ ክትጻወት ኢላ ኩዕሶ እግሪ ንሱዳን ምስ ከደት፣ ኣብ ሱዳን ድሮ ምንቅስቓስ ሓርነት ኤርትራ ሓራካ ዝበሃል ተመስሪቱ ነይሩ። ጋንታ ኣዱሊስ ምስ ከደት፣ እቶም ናይ ሓራካ ነታ ጋንታ ኣዱሊስ ወዲቦም ኣብቲ ታሽሙ። ኣብቲ ናይ ሓራካ። እዚኣ ጋንታ ኩዕሶ እግሪ ከኣ ነዚ ምንቅስቓስ ሓርነት ኤርትራ ሓራካ ካብ ፖርት ሱዳን ሒዛቶ ናብ ኤርትራ ኣትያ። እታ ፍልይቲ ኣጋጣሚ ዝገርመካ፣ ወዲ ልቢ ኢንተርቪው ገይረ ኣዘራሪበዮ ክሓቶ ከለኹ፣ ሓንቲ ሓሳብ፣ ሓንቲ ነገር ነጊርኒ። ስለምንታይ እዮም ሓራካሲ ንዓኻ ኣስተብሂሎምልካ ኢለዮ። ባይቶ ኤርትራ ክፈርስ ከሎ፣ እዚ ሕጂ ሚኒስትሪ ትምህርቲ ደሎ፣ ናይ ኣብ ጎደና ሓርነት ቤት ጽሕፈት ሚኒስትሪ ትምህርቲ፣ ሚኒስትሪ ትምህርቲ ደሎ፣ ቀደም ሃገራዊ ባይቶ ኤርትራ እዩ ነይሩ። እቲ ባይቶ ክፈርስ ከሎ፣ በዓል ወዲ ልቢ ኩሎም መንእሰያት ተላዒሎም ሰላማዊ ሰልፊ ገይሮም። ኣብ 1960 ገለን ሻለካ ብርቱዕ ሰላማዊ፣ እወ፣ 62 እዩ፣ ሰላማዊ ሰልፊ ገይሮም። ዝገርመካ፣ እታ ባይቶ ክትፈርስ ከላ፣ ልክዕ ሰዓት 11:45 እያ ነይራ። እዛ ሰዓት ኣብታ ሕጂ ሚኒስትሪ ትምህርቲ ደላ ናይ ቀደም ባይቶ ኤርትራ ሰዓት ከኣ፣ ዝገርመካ፣ ኣብታ ባይቶ ኤርትራ ድፈረሰላ ሰዓት እያ ደው ኢላ ደላ። ኣጋጣሚ። ኣይፈልጥን። ሕጂ በዚኣ ጀሚርና። እታ ቀዳመይቲ ሕጂ ናይ ውሽጢ ኤርትራ ንእስነት ከደት ክጅምር ከለኹ፣ ንዛ ኣብ ሚኒስትሪ ትምህርቲ ደላ ሰዓት፣ ኣብታ ደው ኢላትላ ደላ ሰዓት፣ ልክዕ ባይቶ ኤርትራ ድፈረሰሉ ሰዓት እያ። ሕጂ ሓደ ሰብ ነዚኣ ኢንተርቪው ዝገበርናዮ ብቐዳማይ ምስ ሰምዐ፣ ቅድም ቀዳድም ነቲ ሓታታይ ኣመስግነለይ እውን ኢሉኒ እዩ። ኦ፣ የቐንየልና። እወ፣ ናይ ብሓቂ ከምዚ ዓይነትሲ ብፍሉይ ኩርናዕ ምርኣይ ጽቡቕ እዩ። ናይ ቀደም ተዘክሮታት ኢሉ ታሽሙ ገይሩ፣ ንእግረ መገደይ ንኹሎም እቶም ጋዜጠኛታት ከምኡ ዓይነት ነገር ክግበር ክከኣል ኣለዎ፣ ክብርበር ኣለዎ እቲ ተዘክሮታት፣ ሓንሳእ ተሰሪሕሉሲ ክብል የብሉን። እታ ንእስነት ከደት ናይ ውሽጢ ዓዲ ክንጅምር ከለና፣ በዛ ሰዓት ናይ ሚኒስትሪ ትምህርትን ብካሕሳይ ብላታ ባህሊ ብወዲ ድብን ኢና ጀሚርናዮ። ሕራይ መንገሶም፣ ጽሑፍ ሒዝካ መጺኻ ኣለኻ መስለኒ፣ ብዛዕባ እዛ ጉዳይ እያ መስለኒ። እስከ ብኸምቲ ኣብቲ እዋን እቲ ተዘንትዎ ዝነበርካ ኣገባብ ጌርካ ኣንብበልና። ሰላም ተኸታተልቲ መደብ ንእስነት ከደት። ንሎሚ ኣብ ምጥቕላል ናይቲ ንሓሙሽተ ቀዳማት ዘዘንተናሉ ታሪኽ ኣባል ሓራካን ህቡብ ስፖርታውን ካሕሳይ ብላታ ባህልቢ ወዲ ልብን ሓፈሻዊ ሃዋህው ቆልዑ ናይ ሱሳታትን መደምደምታ ክንገብር ተቋጺርና ኔርና። ሕጂ ኣብ ድሮ ምእታው ሓድሽ መዋእል ኮይና፣ ነዚ ነዊሕ ቀዳማት ዘዘንተናሉ ሃዋህው ቆልዑ ሱሳታት ክንዛዝም ከለና ብሓፈሻ 40 ዓመት፣ ብፍላይ ከኣ 37 ዓመት ድሕሪት ተመሊስና፣ እዛ ኣብ ናይ ሕጂ ግድግዳ ሚኒስትሪ ትምህርቲ ናይ ቀደም ባይቶ ኤርትራ ነበር ዘላ ተኣምራታዊት ሰዓት ኢና ንዓልብ። እዛ ሱር ዛንታና ዝኾነት ሰዓት ኣብቲ ምናልባት ቅድሚ 37 ዓመት፣ 14 ሕዳር 1962፣ ኣብዚ ሕጂ ቀስትታታ ቆይመናሉ ዘለዋ ግዜ፣ ማለት 11:40 ምስ ግሁድ ጎበጣን ምግሃስ ጦር ሰራዊትን ንባይቶ ኤርትራ ቆይማ እንተኾይና፣ ልክዕ ኣብታ ሁመት እቲኣ ኸኣ ጎብለል ዛንታና ዝኾነ ወዲ ልቢ ነቲ ካብ ክለብ ጋንታ ኩዕሶ እግሪ ኣዱሊስ ነበር ዝነቐለ ማዕበር ሰልፈኛ መሪሑ ኣብ ፊት ካቴድራል ቆይሙ ከም ዝነበረ እማን ዘየድልዮ ታሪኽ እዩ። ንድሕሪት መሊስካና ኣንገሶም፣ እቲ ድምጽኻ ቀዳማይ ነገር ኣይተቐየረን፣ ገና ምስ ቅላጼ እዩ ዘሎ። ንእግረ መገደይ ብዙሓት ኣብቲ እዋን እቲ ድምጽኻ ዝፈትውዎ ነይሮም። እወ፣ ብርግጽ ብዙሕ ሰብ ዋላ ክሳዕ ሕጂ ትረኻ ክትትርኽ ከለኻ፣ ናይ ሰንበት ምስ ድምጺ ሓፋሽ፣ ብፍላይ ከኣ እዛ ናይ ንእስነት ከደት ትገብሮ ነበርካ። ምኽንያቱ እንታይ ኣነ ክስታይ ኣብል ነይረ፣ ትፈልጥ ኢኻ ንስኻ እውን ኩሉ ሳዕ፣ ኣብኡ ንጥቀመሉ ነበርና። ኣብቲ ናይ ሰንበት ምስ ድምጺ ሓፋሽ መለሳ ናይ ድምጺ፣ እዚ መለሳ ማለተይ ቫራይቲ። ሕጂ ንኣብነት ንእስነት ከደት ትኸይድ ኣላ እዛ ንእስነት እሞ ከይከደት ከላ ንእዋን ንእስነታ እንታይ ትጥቀመሉ እንድዩ? ነቲ ሰብ ዋላ እቲ ናብባ ከደት፣ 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 እወ፣ ከምኡ ዝገብር ነገር ክትገብረሉ ኣለካ። ንኣብነት ልክዕ ምስቲ ትሕዝቶ ማለት እዩ። ልክዕ። ኣቦይ ንዋይ ኮንካ ክትዛረብ ከለኻ፣ ክትዋሳእ ከለኻ፣ ከም ሓደ መንእሰይ ክትጎይ፣ ቅልጥፍ ቅልጥፍ ኢልካ ክትዛረብ ኣይትኽእልን ኢኻ። እወ። ናተይ ጥራይ ደይኮነስ፣ ምስ ካልኦት እውን፣ ምስቶም ብምሉኦም ኣብቲ ግሩፖ ናይ ሰንበት ምስ ድምጺ ሓፋሽ ዝነበሩ፣ ናተይ ምስ ናይ ሳሙኤል ገብረ ኣዶናይ፣ ምስ ናይ ኣብርሃም ወይኒ ገረዝጊሄር ገለ፣ ኩሎም ኮታቶም ኣቲ ዝነበሲ መን እንታይ እንተመልአ፣ መንከ ኣበየናይ እንተበለ ኢና ነወሃዶ። ሕጂ ከምኣ ስለ ዝኾነት፣ እተን ልክዕ ክብለን ደለኒ ስለ ዝፈልጥ ይመስለኒ፣ ብናተይ ርእይቶ፣ ብዙሕ ሰብ ኣብቲ ልክዕ ስለ ዝኣቱ፣ እተን፣ ብዙሕ ሰብሲ፣ ቧ፣ ኣብ ከምዚ ኮናትካ ትረኻን ናይ ሰንበትን ከተብል ከለኻ፣ ትረኻን ናይ ሰንበትን፣ ብፍላይ ንእስነት ከደት፣ ብዙሕ ሰብ የድንቖ እዩ፣ ይገልጹለይ እዮም ከኣ ግሂዶም። እሞ ኣንገሶም፣ ንመዘኻኸሪ ምልስ ኣቢልካና፣ ዝሓለፈ ሰሙን ተቋጺርና ዝተፈላለናላ ጉዳይ ነይራ፣ እዛ ናይ ኣሸንዳ ትብል እያ። እንታይ እዩ እዚ ኣሸንዳ ዝበሃል? ኣብ ሃገርና ከመይ ነይሩ? ብዙሓት ሰባት ይዛረቡሉ እዮም። ኣብ ጎረቤትና ዓመታዊ ይዝከር እዩ። ኣባና ግን ዝዝከር እውን ኣይኮነን መስለኒ። ድሕረ ባይታ ናይዚ ኣሸንዳ ብኡ ጀምር እሞ፣ ከመይ እዩ ዘሎ እቲ ኣተሓዛና? እቲ ኣነ በቲ ዓቕሚ፣ በቲ ድሩት ዓቕሚ መጽናዕቲ ገይረ ዝረኸብክዎ፣ ኣሸንዳ ንበይኑ ዝተነጸለ በዓል ኣይኮነን። ምናልባሽ ከም ዝበልካዮ ኣብ ጎረቤትና ኣሸንዳ ኢሎም ዝተነጸለ በዓል ይገብሩ እዮም። ግን፣ በታ ኣነ ዝረኸብክዎ ድሩት እዩ እቲ ዓቕሚ ናይ መጽናዕተይ። ኣነ ተመራማራይ እየ ኣይብለካን እየ። ግን በታ ዝገበርክዋ ውስንቲ መጽናዕቲ ኣሸንዳ ትበሃል ንበይኑ በዓል ኣይኮነን። ኣሸንዳ ከምዚ ናይ እቶት በዓላት፣ ሃርቨስት ፌስቲቫልስ ዝብልዎ ብዙሓት ናይ እቶት በዓላት ኣለዉና። እዚኦም ናይ እቶት በዓላት እዚኣቶም ካብ ማርያ እዮም ዝጅምሩ። ማርያ እቲ ዝናብ ክረምቲ ምስ ተወደአ፣ ክራማት እቲ ጸልማት ምስ ተወደአ፣ ወዲ ሰብ ብባህሪኡ ጸልማት ጸኒሑ ናብ ብርሃን ክኣቱ ከሎ፣ እሞ ኸዓ እኽሊ ዝኣትወሉ ግዜ እውን ስለ ዝኾነ፣ ናይ ወቕቲ ኸዓ እዩ። ወቕቲ ናይ ምቕያርን ካብ ክራማት ናብ ብርሃን፣ ናብ ቀውዒ፣ እሞ ኸዓ ናይ እቶት ከኣ እዩ። ጥሜት እዩ ክራማት። ሽዑ እኽሊ ድሽውተሉ እዩ። ከምኡ ኣቢልካ ክሳብ ዓውዲ መኸዳ ድኸዱ እዮም። እዚኦም ሕጂ እንታይ ኢልካ ትጅምር? ፈለማ መሰካ፣ ዋላ ኣብታ ደዳለናያ ምስ ይፍታሄ ወዲ መምህር ሙሳ ኣሮን ኮይና ዝሰራሕናያ ቪድዮ እንድሕር ርኢኻያ፣ ካብ ኩሕሊ ነሓሰ ክሳብ ዑፍ መስቀለ እያ ትብል። ካብኡ እዩ ዝጅምር። ኣብዚ ሕጂ ፈለማ ኣደይ ኣብርሃለይ ኢለን ኣዋልድ ንጓቁሜን መጀመርታ ናይቲ ናይ እቶት በዓላት መጀመርታ ጓቁሜን እያ። ተረዲእኻኒ? እወ። ድሕሪ ጓቁሜን እዚ ዝበልናዮ ሕዮብ ኣሎ። ኣሸንዳ፣ ኖ፣ ዓይኒ ዋሪ ናይ በዓል እሱ ካልእ እዩ፣ ንበይኑ እዩ። እሱ ሕጂ ደሓር ኣይ ሓዛ ከም ነጥቢ ንበይና ክንዛረበላ ተሓይሽ። ኣሸንዳ፣ ሕዮባ፣ ኣዲ ኣብርሃለይ፣ ጓቁሜ፣ በዓል ቅዱስ ዮሃንስ ንባዕሉ፣ ሆየ ከዓ ኣባ ኣብርሃም ኣሎ፣ ድሮ በዓል ቅዱስ ዮሃንስ ኣሎ፣ መስቀል ኣሎ፣ ሰለስተ ሰዓ ኣሎ ሆየ። እዚ ሓደ ርእሱ ዝኸኣለ እዩ። ጽንዒ ዝበሃል ኣሎ። ካብቶም ናይ እቶት በዓላት እዮም። ርዲኻኒ? ጽንዒ ብዚትካ ጌርካ ታእሽሙ ትገብር። ዓውዲ መኼዳ ኣሎ ንባዕሉ። ቅድም ከ ዓውዲ ጣሌቃ ዝበሃል ኣሎ። ዓውዲ ምድላው። እሱ ንባዕሉ ሓደ ካብቲ በዓላት እዩ። ብወፈራ እዩ ዝግበር። ጽንዒ ኣበይ ናይ ከባቢ እዩ ዝዝውተር? ኣብ ብምሉእ ከበሳ ዝነበረ እኮ እዩ። ሕጂ የለን። ሕጂ ኣክቲቭ ኣይኮን፣ ንጡፍ፣ ባህላዊ ህላዌ ኣይኮነን ዘሎ። ኣየበራበርናዮን። ኣየበራበርናዮን ክንብል ኣይንኽእልን ኢና። ከመይ ይመስለካ? እቲ ህዝቢ እኮ ሽዑ መናባብርኡ ሕርሻ እዩ ነይሩ። ሕጂ ግን ከተማ እንዳኾነ፣ እቲ ሕርሻ ንባዕሉ ብማሽነሪ እንዳተተክአ፣ ሰብ ዘበናዊ እንዳኾነ ክኸይድ ከሎ፣ ሓደ ዝነበረ ቀደም፣ ኣነባብራ ምስኡ ዝኸይድ ባህሊ ኣሎ። እቲ ናብራ ክቕየር ከሎ ከዓ ካልእ ባህሊ ክመጽእ ባህርያዊ ነገር እዩ። እዚ ኮይኑ ግን ኣብ ኤርትራ ኣሸንዳ በቲ ዝረኸብናዮ ታሪኽ፣ ድሓር እውን መምህር ሙሳ ኣሮን ኣረጋጊጾምልና ኣሎ። ጭቡጥ ሓበሬታት ኣብ ቤተ መዘክር ኤርትራ ኣሎ። ኣብ ኤርትራ ቅድሚ 5000 ዓመት እኮ እዩ ሕርሻ ነይሩ። ኦ፣ ፍሉይ ነገር እዩ። ሰምበል ዝበሃል ቦታ ናይ ሕርሻ ኣሰራት ቅድሚ 5000 ዓመት ከም ነበረ ኣብ ቤተ መዘክር ኤርትራ መረጋገጺ ኣሎ። ስለዚ ሰኣን መድህሳስ እዩ እምበሪ፣ ስለዚ ኩሎም እዞም ንብሎም ዘለና ናይ እቶት በዓላት ኣሸንዳ ንበይኑ ጥራይ ደይኮነሲ፣ ካብ ኣዲ ኣብርሃለይ ጀሚርካ ጓቁሜ እምበል፣ ሕዮባ፣ ኣሸንዳ፣ ዓውዲ ጠሌቃ፣ ሆየ፣ ክሳብ ዑፍ መስቀል ትበሃል፣ ኣብ ዓመት ሓንሳብ ትረአ ትበሃል ዑፍ መስቀል ዘሎ፣ እዚኦም ተኣሳሰሩ በዓላት እዮም፣ ንበይኖም ኣይኮኑን። ሕጂ ናብቲ ኣሸንዳ ብፍላይ። እወ፣ እሳ በቃ ኣሸንዳስ ኣካል ናይዚ በዓል እዚ ኮይና እያ ትበዓል ነይራ ቀደም ኣብ ኤርትራ። ምስቲ ንበይና ዕለታ ፈሊኻስ ከምዚ ንሪኦ ዘለናስ ኣይኮነን። ኣይኮነን፣ ኣይኮነን፣ ኣይኮነን። ከምኡ እዚ ኣይኮነን። ተቆኒንካ፣ ባህላዊ ክዳን ጌርካ። እግበር እንድዩ፣ እግበር ግን እሱ ኣካል እዩ። ካበይ እዩ ድጅምር መሰካ? ካብ ጓቁሜን ጀሚሩ እዩ። ዝቕጽል እዩ እምበር፣ ፍሉይ መዓልቲ የብሉን። ፍልይቲ ናይ ኣሸንዳ መዓልቲ ትበሃል የላን። ኣብ ሃገርና ከመይ ኣሎ ሕጂ እዚ? የለን፣ ሕጂ ደኣ የለን። ከምዚ ዝብለካ ዋላ ሓንቲ ዝግበር በዓል የለን። ኣሸንዳ ድዩ ተባሂሉ ኣነ ክግበር ዶ ይግብኦ ትብል? ከም፣ ንድሕሪት ምልስ ኢልካ? እወ፣ ክግበር ኣለዎ ኢልና እኳ ኢና። ንኣብነት ሕጂ ብዘይ ቀል ዓለም ክንዛረብ፣ ቅድሚ ኣብዚ ጎረባብትና ሲ፣ ሕጂ ድሓር እዩ እዚ ተደጋጊሙ ዝበዓል ደሎ። ቅድሚስ ኣብኡ ምብዓል ምጅማሩ እያ እዛ ናይ 35 ደቂቕ ኣብ ኤርትራ ኣሸንዳ ዝበሃል በዓል ከም ዝነበረ ናይ 35 ደቂቕ ዘዳለናያ ካብ ኩሕሊ ነሓሰ ክሳብ ዑፍ መስቀለ ትብል ቪድዮ ካሴት እኮ ይበዓል ከም ዝነበረ እሞ ክበዓል ኣለዎ ኢልና እኳ ኢና ኣዳሊናያ እታ ቪድዮ። ቅድሚኡ ብዚ ጎረቤትና ይበዓል ኣይነበረን ማለት ይዝከር ኣይነበረን? ቅድሚ እዛ ቪድዮ ካሴት ንሕና ኣብ 2004 ኢና ኣዳሊናያ እታ ቪድዮ። እዚ ኩሉ ምብዓል ኣብ ጎረቤትና ደሎ ኣሸንዳ ድብል ድሕሪኡ እዩ ተጀሚሩ። ነቲ ሕጂ ጉጅለ ባህሊ ዞባ ደቡብ ድገብርዎ ነገራት ኣሎ። ሪኢኻ ኣለኻ? እቲ ናይ ዞባ ደቡብ ጉጅለ እወ። ባህሊ ድገብርዎ ምርኢታት? እወ፣ ኣብኡ ኣሎ። ትርዳእ እንደለኻ? ንኣብነት እሱ ኣካል ናቱ እዩ። ሕጂ ንሳቶም እዞም ጉጅለታ ባህልታት ናይ ዞባታት ደለዋ ነዚ ኣሸንዳ በዓላት ከብዕልኦ እኽእላ እየን። ንኣሽቱ ኣለዎም፣ ኣብቲ ህዝቢ እዮም ደለዉ፣ ዘስንቆም ህዝቢ ምስኦም ኣለዎም። ትርዳእ እንደለኻ? ልክዕ ከምዚ ጸጋታት ኣብ ኢዶም ኣሎ። የርእዩና እንድዮም ደለዉ። ምሻሎ ድገብርዎ ነዚ ፌስቲቫላት ድቕርብዎ ገለመለ ደርፍታት ሕጂ ኣነ ደስ እዩ ዝብለኒ። ልክዕ ከምኡ ከዓ ንበዓል ኣሸንዳ እምበር ድተረፈ ብዙሕ ነገራት ኣሎ። ንኣብነት ሓደ ግዜ ሓደ እንታይ መደብ ኣውፂና ነርና መሰካ? ዓሮ ግራሩ ክበሃል ሰሚዕካ ትፈልጥ? ዋ፣ ዋ፣ እዚ ናይ ሓራስ ምትእስሳር ዘለዎ። ኣብኡ ደሎ ደርፍታት ዮናስ ኣብርሃም ኣሎ። ተስፋ ገብርቲ ካሴታት ናይ ቀደም ረኺበ ኣለኹ። ክህበካ ክፍትን እየ። ከተስምዖ ሓደ መዓልቲ ዋላ ግዜ ፈሊኻ። እሱ ዝኸኣለ ጥበብ እዩ ደሎ። ሕጂ ተን ምስ ተጻዕረት እታ ሓራስ እቲአን ኣንስቲ ተኣኪበን እየን ዓሮ ግራሮ ድብላ። ኣድ ሕጂ ነቲ ሰብኣይ ምሽ ኣለካ፣ ኣትን ጓልነይ እስኺ እንዳ ኣይትምታን እምበር፣ እሱ ደኣ ተመይቱ ካልእ ሰበይቲ ከምጽእ እኽእል እንድዩ ገለ እንዳበላ ዝገብርኦ። ሕጂ እዚ ተሪፉ ኣሎ እኮ እዚ ኣብ ገለ ከባቢታት ኣሎ። እወ፣ ህሉ ኸውን ግን ንኣብነት ረእዮ ሕጂ እዚ ተሪፉ ኢሎም የለን። ሓራስ ክትሓርስ ከላሲ ዓሮ ግራሮ ኣይበሃልን እዩ። ኣሸንዳ ከዓ ልክዕ ብሞባይል ጌርካ ናይ ገዓት፣ እንግዶት እዩ ኢኻ ትዕደም ሎም። መሰጅ ጌርካ ናይ ገዓት ሰረመኒ እንዳተባህለ ኣብኡታት እዩ ዘሎ። ኣነ ሕጂ ኣሸንዳ ከዓ ልክዕ ከምኡ የለን ማለት እዩ። ከምቲ በዓል ዓሮ ግራሮ ገለ ዝኣመሰሉ እሱ መጺኡ። እንተ ዝህልዉ ትብሎም ግን ዘየለዉ ኣሸንዳ ከዓ ልክዕ ከምኡ። ከም ዝነበሩ እውን ምፍላጥ እኮ ጽቡቕ እዩ። ግድን ኣይኮነን ክትነጥፈሉ። ናብታ ዓይኒ ዋሪ ኢልና ጠቐስናያ ኣንገሶም። ዓይኒ ዋሪ ሓደ ግዜ ምስ ማና ኪዳነ ኣባል ቴሌቪዥን ኤርትራ ፕሮግራም ሰሪሕናላ ነርና። ዓይኒ ዋሪ ኣብ ንኣብነት እዚ ከባቢ ዑና ዓንዶም፣ ከባቢታት እዞም እንታይ እዮም ዝበሃሉ፣ ወደ ጨዓሎ፣ ከባቢታት ወጨዓሎ፣ እዞም መጽሐ ገለ ዝገብርዎ ተኣሽሙ እዩ። እዚ በዓል እዩ። እዚ ዓይኒ ዋሪ ግን ኣብ ሕማማት ዝግበር በዓል እዩ። በዓል ናይ ደቂ ኣንስትዮ፣ ጓሶትን ደቂ ኣንስትዮን። ሕጂ ኣዋልድ እንታይ ይገብራ መስለካ? ኣብቲኣ ሕማማት፣ ልክዕ ሕማማት ሰሙን ኣላ፣ ምሽ መዓልቲ ሕማማት ትበሃል ናይ የሱስ ክርስቶስ ተኣሽሙ ዝኾነላ ቅድሚ ምስቃሉ ደላ። እወ፣ ንግሆ ንግሆ እተን ኣዋልድ ዕንጨይቲ ይወፍራ እየን። ደሓር እንታይ ይገብራ? እቲ ሒዘንኦ ዝኸዳ ቅጨአን ወይ ገለ እቲ ጠዓሞተን፣ ርዲኻኒ፣ ኣብ ክሳይ ይሓብኦ፣ ኣብ በዓትታት ይሓብኦ፣ ኣብ እምኒ ገለ በዓቲ። እንዳ ኣርያ ጓሶት እንታይ ይገብሩ ሕጂ? ነቲ እተን ኣዋልድ ዝሓብኦኦ ማይ ኣለወን፣ ብራሾ ድዩ ብጢና ገለ ዝወስድኦ ማይ ኣለወን፣ ቅጨአን ኣለወን፣ ገለአን ኣለወን። ንዕኡ እቶም ጓሶት ደልዮም ረኺቦም ነቲ ቅጫ ወይ ነቲ መግቢ በሊዖም፣ ነቲ ማይ ሰትዮም ኣብቲ ብራሾታተን ሽንቲ ገይሮምለን ይኸዱ። ጨረቑ። እወ። እወ። ሕጂ እዘን ኣዋልድ ናይ ምሸት ምስ ኮነ እንታይ ይገብራ መስለካ? ሓንቲ በጊዕ ናይ ኣባጅጎ ትኸውን፣ ሓንቲ ጤሎም ትኸውን፣ ሓንቲ በቕሎም ትኸውን ነባጅጎ፣ እታ ሓንቲ ላሞም ትኸውን፣ ኣድጎም ገለ መሊኦም። ሕጂ ዓይኒ ዋሪ ትበሃል እታ ዝጸበቐት ጓል ይስከምኣ ኣብ ተኣሽሙ። እዚኣ ኸኣ ሰይቲ ኣባጅጎ እያ ኢለን እየን ተዋስኦ ዝሰርሓ። ከምዚ ናይ ጳጉሜን ዝግበር ማለት እኮ እዩ። እወ። ሕጂ እዚኣ ሰይቲ ኣባጅጎ እያ ይብላ። ሽዑ ኣጋ ምሸት ምስ ኮነ ደርፊ ኣሎ ዝደርፎ። ክሳብ እዚ ናይ ሕፍረት ናይ ሕንኪ ቃላት እስኪ ድላየን እየን ዝዛረባ ሽዑ እተን ኣዋልድ። ኣብ ሚያዝያ ከባቢ ማለት እኮ እዩ። ኣብታ ሕማማት እያ። ኣብታ ሕማማት እወ። ኣብታ ሕማማት፣ ካብታ ሰሙን ጥራይ እያ። ሙሉእ ሰሙን እያ። ሽዑ ዓርቢ የሱስ ክርስቶስ ተሰቒሉ ምስ ተባህለ፣ ኣብታ እተሰቕለላ እዋን እንታይ ይገብራ መሰካ? እታ በቕሊ ናይ ኣባጅጎ ትሕምሕም፣ ትሕምሕም ማለትሲ፣ ሂሂሂ ትብል፣ ኣድጎም ይሃልል፣ በጊዖም ቤዕ ትብል፣ ገለ መለ፣ ከምዚ መልቀስ ማለት እዩ፣ ተረዲእካኒ? እታ እስኺ በጊዖም ኢኺ እተባህለት፣ እምቤዕ፣ እምቤዕ ትብል፣ እታ ኣድጎም እዚ ከም ታሪኽ ጥራይ እምበር፣ ብድራማ ወይ ገለ ተሰሪሑ ይፈልጥ ዶ እዚ? ኣይ፣ ኣነ ከምዚ ዝብለካ ቪድዮ ካሴት መሊኤ ኣብ ቴሌቪዥን ኤርትራ ተፈንዩ እዩ። ምስ ማና ኪዳነ ኮይንና ሓደ መደብ መንገዲ ቃለ መጠይቕ ድዩ ወይስ ከምዚ ትብሎ ዘለኻ? መጠይቕ ኣግቢራትኒ። እወ፣ እንዳርኣናዮ ግን ነቲ ድሰኣልናዮ። እዚ ብስርዓት ቪድዮ ሒዘ ከይደ ባዕለይ ድሰኣልክዎ እዩ። ስእልታት ደለዎ እዩ። ነተን ኣዋልድ ከምኡ እንዳገበራ ከኣ ስኢለየን። ኣዳልውለይ ኢለን ነቲኦም ዓዲ፣ ዕና ዓንዶም ድበሃል ዓዲ፣ ኣዋልድ ኣዳልዮም፣ ናብ ሩባታት ወሪዶም፣ ጓሶት ወሪዶም፣ ብስርዓት ኢና ስኢልናዮ። ስለዚ ኣብ ኤሪ ቲቪስ ኣሎ እዚ? ኣሎ፣ ኣሎ፣ ኣብ ቲቪ ኤሪ ኣሎ። ጽቡቕ። ምዝካሩ ንባዕሉ። ምናልባሽ ከምዚ ዝበልናዮ፣ ኣብዚ ጎረቤትና ሕጂ ምስታ ኣሸንዳ ሓዊሶምሲ ዓይኒ ዋሪ ከኣ በዓል እዩ ይብሉ። ልክዕ ኣብታ ግዜ እቲኣ። ሕጂ እዚኤን በበይነን እየን። ኣነ ከመይ እዩ ኣብኡ ከመይ መግለጺ ይህብሉ፣ ታሪኻዊ መሰረቱ ኣይፈልጥን። ኣባና ሓደስ ኣይኮናን። ኣይኮናን። ኣብ ዓይኒ ዋሪ ናይ በዓል ሚያዝያ ናይ ሕማማት በዓል እያ። እሞ ክንቅጽል፣ ሓጸርቲ ዛንታታት ብብዝሒ ኣለካ ኣንገሶም። ብብዝሒ ዝጸሓፍክዎ ሓጸርቲ ዛንታታት ኣሎ፣ ዘይተሓትመን ዘይተዘርግሐን። ዘይምዝጉብ ጸሓፍቲ ድዮም ዲና ክንብሎ? ዳርጋ፣ እወ፣ ዳርጋ ከምኡ፣ ናብ ከምኡ ተቐይረ ኣለኹ። ከሕትም እየ፣ ከሕትም እየ ክብል፣ ሓደ ግዜ ትዝክር ተኾንካሲ፣ ሓደ ሰብኣይሲ ሓንቲ መጽሓፍ ጽሒፉ፣ ሓደ ዓቢ ሰብኣይ እዩ። ንጨርቀላ ኔርና፣ ኣብቲ ናይ ሰንበት ምስ ድምጺ ሓፋሽ እውን ከም ዝዋዛ ሰሪሕናያ ኔርና፣ ሓደ ግዜ ትዝክር ተኾንካ። እወ። ንእሽተይ መጽሓፍ ጽሒፉሲ፣ ሓደ 50 60 ገጽ ዘለዋ። ግን እቲ ብቕድሚት ሓደ ሓሙሽተ ገጽ ዝኸውን ምስጋናን ገለን እዩ መሊኡ። ብድሕሪት ከኣ ሓደ ሓሙሽተ ገጽ ዝኸውን ዕድመን ጥዕናን እንተሂብኒ፣ ብሕጂ ዝጽሕፎም ጽሑፋት ኢሉ ከመይ ደኣ መሰሉ መሰልቲ ርእስትታት ኮማንዶና ከስታይ ከም ዝገበሩ፣ ከመይ ኢልካ መስተንክር ተኣሽቦ ገለ ገለ ኢሉ መዓት መሰልቲ ርእስትታት ከኣ ሓደ ሓሙሽተ ገጽ ኣንቢሩ። ሕጂ እንታይ ኢልና ሽዑ እታ ጭርቃን ኣብቲ ናይ ሰንበት ሰሪሕናላ። እዚኦም ከም ዘይሕተሙ ፍሉጣት እዮም መቸም። እቲ ሰብ እውን ዓብዩ ዕድሚኡ። ተረዲእካኒ? ሕጂ እንታይ ኢልና ሰሪሕናላ? ሰብሲ፣ ታንቶ ወይ ዕድመ ወይ ጥዕና ይሃቦን ኢሉ ክቐብጽ እዩ። ሓዲኡ ኣሎ። ሕጂ ኣነ ኸኣ ዕድመን ጥዕናን እንተሂብኒ ከይብል፣ እታ ጭርቃን ናባይ ከይትግልበጥ። እወ። እምበር፣ ዕድመን ጥዕና እንተሂብኒ፣ ናይ ብሓቂ ኣብዚ ቀረባ እዋን ኣኪበ እዞም ብምልኦም ሓፀርቲ ዛንታታተይ ከሕትሞም እዩ መደበይ። ብዙሕ እውን ናይ ንባብ ልምዲ ከም ዘሎካስ ካብቲ ትፅሕፎ፣ ካብቲ ትዛረቦ፣ ካብቲ ብግብሪ ተርእየና ዝእንፍት እዩ። ክሳብ ክንደይ ኢኻ ተንብብ መፅሓፍቲ? ውይ፣ ኣነ ትፈትዎ ነገር እንታይ እንተልካኒ ምንባብ እዩ። ግዜይ ብምንባብ ከሕልፎ እየ ድደሊ። እንታይ ዓይነት ፅሑፋት ኢኻ ትመርፅ? ፅሑፋት ናይ ልበ ወለዳዊ ይኹን ዋላ ሓቀኛ ዛንታ ስነ ፅሑፋዊ ፅሑፋት ምንባብ ፈትየ። ናይ ታሪክ መፅሓፍቲ ከዓ። እሞ፣ ናብ ምዝዛም ገጽና ኢና። እቲ ዕላል ምቁር እዩ ዘሎ ኣንገሶም። እታ ግዜ እያ ንዓ እናጠመትና ኢና ንዕልል ዘሎና። ሓንቲ ሰራሕካያ ፊልም ኣላ፣ ኣብ ደገ ኾንካ ኢኻ መስለኒ ሰሪሕካያ። እስኪ ብዛዕባ እዚኣ መኣስ ኢኻ እቲ ሓሳብ ከመይ ኢሉ መጺኡ እኳ፣ መኣስ ኢኻ ጽሒፍካያ፣ ፊልም ብኸመይ ተሰሪሓ፣ እንታይ ከ እዩ ትሕዝቶኣ? እዛ ፊልም እዚኣ ኣብ ጎደና ካይዘር እያ ትብል ኣርእስታ። ብዓቢኡ ብመጽሓፍ እውን ተዳልያ ኣላ። ኣብዚ ዝብለካ ድሕተም መጽሓፍ ክትሕተም እያ ብዓቢኡ። ግን ካብኣ ቆንጺልና ገለ ክፋላታ ወሲድና ንመበል 25 ብሩራዊ ኢዮቤልዩ በዓል ናጽነት ኤርትራ ክትስራሕ ኣለዋ ኢለ ሓሲበ። ስለምንታይ ተልካኒ፣ ትሕዝቶ ናይታ ዛንታ ወርቂ ክትደልሲ ወርቂ ሂብካ ብዛዕባ ስደት እያ። ሰብሲ ወርቂ ንክደልሲ ወርቂ ሂቡ እዩ ስደት። ምዚሃርኒ? ሕጂ ሓደ ሰብ ወርቂ ናይ ኣዲኡ ሸይጡ ወርቂ ክደሊ ተሰዲዱሲ፣ ግን ኣብ ዓዘቕቲ ናይቲ ናይ ስደት ሕማቕ ወገኑ ኣብኡ ተሸኺሉ ተሪፉ። እሳ እያ እታ ትሕዝቶኣ። ሰብ ቅድም ቀዳድም ውሽጣዊ ዓቕሙ ክፍትሽ ኣለዎ። ነብስኻ ዮናስ፣ ንነብስኻ እንታይ እዩ ክእለተይ ክትብል ኣለካ። ድሓር ኣብታ ደለኻያ መሬት ከዓ እንታይ ከም ደሎ ክትፍትሽ ኣለካ። ካብኡ ነቲ ናይ ማዕዶ ትርኢ። ሕጂ እታ ዛንታ እንታይ ምሰካ ምስ ሓንቲ ናይ ኤዞፕ ናይ ቀደም ናይ ጥንታዊ ናይዞም ምብራቃውያን ዛንታ እያ ኣተኣሳሲረ እያ። ኣብኡ ቀደም ተማሃራይ ከለኹ ኣብ SIM ስኩል ዝበሃል፣ ከምዚ ናይ ሞራል መምህር ነይሮምና፣ መምህር ጣዓመ ዝበሃሉ። ሕጂ ዋጭዋጭ ክበዝሕ ከሎ ኣብቲ ክላስ ወይ መምህር እንድሕር ጎዲሉ፣ መምህር ጣዓመ ብገለ ጸኒሖም እዮም ደበኽ ድብሉ ትገርመካ። እቶም ተምሃሮ እንድሕር መምህር ደንጉዩ ወይ ዝሰምዑ። ኣኪቦም ዋጭዋጭ ተየላ፣ ኣበይ ከም ዝጸንሖ ይፍለጡ እዮም፣ ደበኽ እዮም ድብሉ ትገርመካ። ድምፂ እኮ እያ ታረብሻ። ሕጂ መጺኦም እንታይ እዮም ድገብሩ መስለካ? ይምዕዱና፣ ምሁሩና፣ ገለ መለ መብዛሕትኡ ማዕዳ እዩ ታሽሙ። ሽዑ እንታይ ይገብሩ? ኣንብቡ ኢሎም ንኣሽቱ ሓፀርቲ ዛንታታት ናይ ኤዞፕ ከምዚ እንግሊዝ ካልኣይ ወይ ሳልሳይ ቋንቋኡ ንዝኾነ ሰብ ክርድኦ ብዝኽእል መገዲ ተፋኺሱ ሲምፕሊፋይድ ኮይኑ ተዳለወ ይህቡና። እንዲኻን ሕጂ ኣብኡ ደንበብክዋ ዛንታ እያ። እሲ ሓደ ሰብ ወርቂ ክደልሲ፣ ወርቂ ሲ ከይኮዓትካ ዝርከቦስ ኣብ ሓደ ከምዚ ዝኣመሰለ ጎቦታት ኣሎ ኢሎሞ ሓለፍቲ መገዲ። እዋእ ኢሉ ሙሉእ ለይቲ ከይደቀሰ ሓዲሩ። ድሓር ብሙሉእ እቲ ግራቱ ገለ መሊኡ ገሊኡ ሸይጥዎ። ሸይጡ ኣፍራሱ ጽዒኑ ኸይዱ። ተኸደ፣ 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 እቲ ዝበሎ ቦታ ወርቂ ስኢንዎ። ምስ ሰኣኖ ኣንጸርጺሩ ኣብ ቀላይ ኣትዩ መይቱ። ድሕሪ ገለ እዋንሲ ሬስኡ ናብቲ ዓዲ ከም ድሞተ መርድእ ክመጽእ ከሎሲ እቲ ነቲ መሬቶ ድዓደግዎ ሰባት ፍሒሮምሲ ወርቂ ረኺቦም ኣብቲ መሬቱ። ዝገርም እዩ፣ ኣብ ኢዱ ዘሎ ጸጋ። ኣብዚኣ ኣመርኪሰ ሕጂ ሓደ ኣነ ከምዚ ብልግነት ዝሓስክዎ ቆልዓ። ኣነን እዚ ቆልዓ እዚ ብልግነት ድሓስኮ እዩ፣ እዚ ወርቂ ናይ ኣዲኡ ሸይጡ ወርቂ ክደሊ ተሰዲዱ መጺኡ። ኣብቲ ሕማቕ ዓዘቕቲ ናይ ስደት ከዓ ሕማቕ ወገኑ ኣበይ ይወድቕ እቲ ሰብ እያ ሕጂ። ኣብቲ ዘብለጭልጭ ወገን ናይቲ ስደት ጥሒለሲ ነቲ ሰማያዊ ሓደራ ዘሰክም ብልግነት ዝሓስክዎስ ረሲዐዮ ከም ዝነበርኩሞ ወዲቑ ከም ዘዘኻኸረኒ እያ እታ ኣብኡ ኸዓ ስለ ዝነበርካ ትርእዮ ኢኻ እቲ ናይ ስደት ኩነታት። እሞ ኣንገሶም፣ ነዊሕ መዕለልና ምስቲ ንስኻ ትገብሮ ኣበርክቶ ዝዳረግ ኣይኮነን። እዚ ቃለ መጠይቕ ጌርናዮ ዘለና ናይ ተብተብ ዓይነት እዩ። ካልእ እዋን ብሰፊሑ ክንዕልል ተስፋ ንገብር፣ ኣብ ካልእ ኣጋጣሚታት ማለት እዩ። ካብዚ ናይ ሰንበት ውፅእ ኢሉ ኣብ ናይ ስነ ጥበብ ኣሎ፣ ካልእ እውን ኣሎ። ስለዚ፣ ንዝገበርናልካ ዕድመ ኣኽቢርካ ሎሚ ሰንበት እውን ካልኣይ ግዜ ብምምጻእካ ብስም ተኸታተልቲ ነመስገን። ኣነ እውን ደጊመ የመስግን። ኩሉ ሳዕ ናይ ንእስነት ከደት ፕሮግራም ክዓጹ ከለኹ ድብላ ቃል ነይራትኒ፣ "ተቋጺርኩም ኣይበለና" ትብል። ተቋጺርኩም ኣይበለና፣ ከም ዝበልካዮ ብኻልእ ዝሰፍሐ ኣጋጣሚ ክንራኸብን ምስ ሰማዕቲ ክዋሳእን ደስ እዩ ድብለኒ። መደባቱን ሒዘ ክመጽእ ንሰንበት ዕድመን ጥዕናን ሃበና ክማባጻዕ እደሊ። ንእስነት ከደት ያላ በለቲ። ንእስነት ከደት ያላ በለቲ። ንእስነት ከደት ያላ በለቲ።